ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድም ኣሚር ዓሊ። ዓለም ቅድድም ብሽክለታ ጽባሕ ሰንበት የዒንታ ናብ ሆላንድ ክትገብር እያ። ንናይ ክላሲክ ውድድር ኣምስተል ጎልድ ሬስ ንምክትታል። ኣምስተል ጎልድ ሬስ ኣብ ሃገር ሆላንድ ዝካየድ ሓደ ካብቶም 12 ዓበይቲ ናይ ክላሲክ ውድድራት እዩ። ሎሚ ዓመት ድማ እዚ ውድድር ንመበል 59 ግዜ ውድድሩ ንምክያድ ተበጊሱ ኣሎ። ኣብዚ ናይ ሓደ መዓልቲ ውድድር ድማ ተቐዳደምቲ 255.9 ኪሎ ሜተር ዝርሕቐታ ውድድር ከካይዱ እዮም። ኣብዚ ውድድር ድማ ናይ ዓለምና ኣብዚ ግዜ ኣለዉ ዝበሃሉ ናይ ክላሲክ ክኢላታት ተቐዳደምቲ ክሳተፉ እዮም። ገለ ካብኣቶም ንምጥቃስ ዝኣክል ድማ ስሎቬንያዊ ታደይ ፖጋቻር፣ ቤልጁማዊ ሬሜኮ ኤቨኖፐል፣ ስዊዘርላንዳዊ ማርክ ሄርሺ፣ ቤልጁማዊ ወንት ቫን ኣርት፣ ኣውስትራልያዊ ቤን ኦኮኖር፣ ብሪጣንያዊ ቶማስ ፒድኮክ፣ ስጳኛውያን ኣሌክስ ኣራምቡሮን ፔሎ ቢልባኦን፣ ኣሜሪካውያን ኔልሰን ፓውለስን ማግናስ ሼፊልድን፣ ቤልጁማዊ ማክሲም ቫንጌልስ፣ ዴንማርካዊ ማቲያስ ኬለሞንስ፣ ፈረንሳውያን ክለመንት ሻምፖዚን ፓቨል ሲቪኮቭ፣ ኤኳዶራዊ ጆናታን ናርቫኤዝ፣ ቤልጁማዊ ቲም ዌለንስ፣ ኤርትራዊ ናትናኤል ተስፋጽዮን፣ ፈረንሳዊ ጁልያን ኣላፊሊፕ፣ ኣየርላንዳዊ ቤን ሄሊ፣ ቤልጁማዊ ቲኤስ ቤኖት፣ ኣውስትራልያዊ ሚኬል ማቲውስ፣ ፈረንሳዊ ቫለንቲን ማድዋስን ዝኣመሰሉ ናይዚ ግዜ ስሙያት ናይ ክላሲክ ተቐዳደምቲ ኣብዚ ውድድር ክሳተፉ እዮም። ኣምስተል ጎልድ ሬስ ከም ውድድር ኣብ 1966 ዝፈለመ ኮይኑ፣ ሎሚ ዓመት ንመበል 59 ግዜኡ ዝሳለጥ ዘሎ ውድድር እዩ። ኣብ ዝሓለፉ 10 ዓመታት ነዚ ውድድር ዝተዓወትሉ ተቐዳደምቲ ምስ እንዕዘብ፣ ኣብ 2015 ፖላንዳዊ ሚካኤል ክዊተውስኪ፣ ኣብ 2016 ኢጣልያዊ ኤንሪኮ ጋስፓሬቶ፣ ኣብ 2017 ቤልጁማዊ ፊሊፕ ጂልበርት፣ ኣብ 2018 ዴንማርካዊ ሚካኤል ቫልግሪን፣ ኣብ 2019 ሆላንዳዊ ማቲው ቫን ደር ፖል፣ ኣብ 2021 ቤልጁማዊ ወንት ቫን ኣርት፣ ኣብ 2022 ፖላንዳዊ ሚካኤል ክዊተውስኪ፣ ኣብ 2023 ስሎቬንያዊ ታደይ ፖጋቻር፣ ዝሓለፈ ዓመት ድማ ብሪጣንያዊ ቶማስ ፒድኮክ ብማልያ ኢኒዮስ እናተጻወተ እንከሎ ነዚ ውድድር ተዓዊቱሉ። ሆላንዳዊ ያን ራስ ብሓሙሽተ ዓወታት ኣምስተል ጎልድ ሬስ ክብረ ወሰን ሒዙ ዝርከብ ተቐዳማይ እዩ። ቤልጅማዊ ፊሊፕ ጂልበርት ድማ ብኣርባዕተ ዓወታት ይኽተሎ። ፊሊፕ ጂልበርት ኣብዚ ናይ ጽባሕ ውድድር ዝዕወት እንተኾይኑ፣ ብብዝሒ ዓወታት ኣምስተል ጎልድ ሬስ ምስ ወናን ናይቲ ክብረ ወሰን ዝኾነ ያን ራስ ክመዓራረ እዩ። ኣብዚ ዓመት ኣብ ፓሪስ ሮቤክን ኣብ ሚላን ሳን ሬሞን ብማቲው ቫን ደር ፖል መሪር ስዕረት ዝቐሰመ ታደይ ፖጋቻር ኣብዚ ውድድር ንኻልኣይ ግዜኡ ክሳተፍ እዩ። ታደይ ፖጋቻር ኣብ 2023 ንፈለማ ግዜ ኣብዚ ውድድር ኣብ ዝተኻፈለሉ ኣብ በኹሪ ስታፊኡ ቀዳማይ ኮይኑ ምዕዋቱ ኣይርሳዕን። እዚ ስሎቬንያዊ ከምቶም ዝሓለፉ ናይ ክላሲክ ውድድራት ነዚ ውድድር እውን ክዕወተሉ ተገሚቱ ዘሎ ተቐዳማይ እዩ። ኣብዚ ውድድር ግን ንዓወት ታደይ ፖጋቻር ክጻብኡ ዝኽእሉ ብቑጽሪ ብርክት ዝበሉ ተቐዳደምቲ ኣለዉ። ገለ ካብኣቶም ንምጥቃስ ዝኣክል፣ ቀዳማይ ቤልጁማዊ ሬሜኮ ኤቨኖፐል። ቤልጁማዊ ሬሜኮ ኤቨኖፐል ድሕሪ ናይ ኣስታት ሽዱሽተ ኣዋርሕ ካብ ኮረሻ ብሽክለታ ምእላዩ፣ ብረቡዕ ኣብ ናይ ሓደ መዓልቲ ውድድር ብራምባትስ ስልፒጀል ተሳቲፉ፣ ኣብ በኹሪ ውድድር ናይዚ ዓመት ቀዳማይ ኮይኑ ምዝዛሙ ኣብ ናይ ዝሓለፈ መደብና ብሰፊሑ ኣቕሪብናዮ ምንባርና ዝዝከር እዩ። ኤቨኖፐል ናብዚ ውድድር ነብሱ ንምፍታሽ እኳ እንተኣተወ፣ ዳንጉ ጽቡቕ ክሰርሓ ምስ ተዓዘበ እዩ ኣንፈቱ ናብ ዓወት ኣቕኒዑ። ነቲ ኣብ ቅጽበታዊ ውድድር ልዕሊኡ ምልከት ንዘለዎ ቫን ኣርት ብቅጽበታዊ ውድድር ረቲዑ ኣብ ቀዳማይ ጸወቱ ናይዚ ዓመት ፈላሞት 200 ናይ UCI ነጥቢ ናብ ሕሳቡ ኣታዊ ገይሩ። እንሆ ድማ ኤቨኖፐል ብዝያዳ ቅድሚ ምጅማር ናይ ወርልድ ቱር ውድድራት ንነብሱ ኣብ በዳሂ ውድድራት ንምፍታን ናብቶም ኣብ ሆላንድ ዝካየዱ ኣርደንስ ክላሲክ ንምስታፍ ናብታ ሃገር ኣቕኒዑ። ኣብ ካልኣይ ናይዚ ዓመት ጸወቱ ድማ ኣንጻር ታደይ ፖጋቻር ክጠማጠም እዩ። ኣብዚ ዓቐበታት ዝርከቦ ናይ ሓደ መዓልቲ ውድድር ኣምስተል ጎልድ ሬስ ድማ እቲ ብቐዳማይ ደረጃ ንታደይ ፖጋቻ ክተሓናነቖ ዝኽእል ተቐዳማይ ኮይኑ ኣብ ግምት ሰፊሩ ኣሎ። ኤቨኖፐል ነቲ ኣቐዲሙ ክልተ ግዜ ዝተዓወተሉ ናይ ሞኒመንት ውድድር ሌጄ ባስቶኔ ሌጄ ንምስታፍ ኣብ ዝቀራረበሉ ዘሎ ግዜ ድማ እዚ ናይ ጽባሕ ውድድር ቁመንኡ ንምፍታሽ ብዝያዳ ክሕግዞ እዩ። ኤቨኖፐል ኣብዚ ናይ ጽባሕ ናይ ክላሲክ ውድድር ኣብ ፋልማይ ሱታፊኡ ንዓወት ዝኣቱ ተቐዳማይ እዩ። ካልኣይ ብሪጣንያዊ ቶም ፒድኮክ። ኣብዚ ግዜ ብማልያ ኩዊሰር 6.5 ኣብ ምጽዋት ዝርከብ ቶማስ ፒድኮክ ናይ ዝሓለፈ ዓመት ክብሩ ንምዕቃብ ናብዚ ውድድር ዝኣቱ ተቐዳማይ እዩ። ኣምስተል ጎልድ ሬስ ሓደ ካብቶም ንከም ቶማስ ፒድኮክ ዝኣመሰሉ ተቐዳደምቲ ዝሰማማዕ ውድድር እናተባህለ ይግለጽ። ቶም ፒድኮክ ዝሓለፈ ዓመት ንኣምስተል ጎልድ ሬስ ክዕወተሉ እንከሎ ንማርክ ሂርሽን ቴስ ቤኖትን ኣብ ቅጽበታዊ ውድድር ብምስዓር እዩ። ኣብዚ ውድድር ብሉጽ ታሪኽ ዘለዎ እዚ ተቓዳማይ ኣብ 2021 ካልኣይ፣ ኣብ 2023 ድማ ሳልሳይ ተርታ ምሓዙ ሰነዳት ናይዚ ውድድር የረድኡ። ቶማስ ፒድኮክ ኣብ ወርሒ መጋቢት ኣብ ሚላን ሳንሬሞ መበል ኣርባዕተ ተርታ ሒዙ ድሕሪ ምዝዛሙ፣ ኣብ ዝኾነ ውድድር ከይተሳተፈ ድሕሪ ምጽናሕ'ዩ ናይ ሳንሬሞ ተሃኑ ንምውጻእ ናብ ሆላንድ መሪሹ ዘሎ። ብማልያ ኩዊሰር 6.5 ናይ ውድድር ዓመቱ ብጽቡቕ ጀሚርዎ ዘሎ እዚ ተቓዳማይ፣ ሕጂ እውን ሓደ ካብቶም ነዚ ውድድር ክዕወትሉ ብሕጹይነት ሰፊሮም ዝርከቡ ተቓዳደምቲ እዩ። ፒድኮክ ኣብ ናይዚ ዓመት ናይ ክላሲክ ውድድራት ስትራንደ ቢያንከ እቲ እንኮ ንታደይ ፖጋቻር ዝተኸተሎ፣ ንዕኡ ስዒቡ ድማ ካልኣይ ተርታን ዝሓዘ ተቓዳማይ ምንባሩ ኣይርሳዕን። ሳልሳይ ቤልጁማዊ ዎንት ቫን ኣርት። ቤልጁማዊ ዎንት ቫን ኣርት ንፈላመይቲ ናይ መድረኽ ዓወት ናይዚ ዓመት ንምምጻእ ኣብ ሓያል ጻዕርን ኣብ ነፍሲ ወከፍ ኣብ ቅድሚኡ ኣብ ዝጸንሐ ውድድር ዝሳተፍ ዘሎን ተቓዳማይ እዩ። ብረቡዕ ኣብ ዝተኻየደ ናይ ክላሲክ ውድድር ብራባንት ስፒጅል ምስ ወዲ ሃገሩ ሬሜኮ ኤቨኖፐል ን47 ኪሎ ሜትራት ኣጥቂዑ ድሕሪ ምውዓል፣ ምስ ዘለዎ ናይ ቅጽበታዊ ውድድር ክእለት ንኤቨኖፐል ስዒሩ፣ በኹሪ ናይዚ ዓመት ናይ መድረኽ ዓወት ንኸምጽእ እዩ ብደገፍቱ ልዑል ትጽቢት ተገይርሉ ነይሩ። ይኹን እምበር፣ ርእሰ ተኣማንነቱ ኣጥፊኡ ብምህላዉ፣ ኣብቲ ውድድር እዚ ዝበሃል ፍሉይ ቅጽበታዊ ውድድር ከይገበረ፣ በቲ ኣብ ቅድሚኡ ኮይኑ ናብ ሕንጻጽ ዘእተዎ ሬሜኮ ኤቨኖፐል ተሳዒሩ። ይኹን እምበር፣ ቫን ኣርት ኣብ ዝሓለፉ ክልተ ናይ ሞኒመንት ውድድራት ዙር ፍላንደርስን ፓሪስ ሮቤክን ብተመሳሳሊ ራብዓይ ደረጃ ሒዙ ውድድሩ ብምዝዛሙ፣ ጌና ምስ ህይወቱ ከም ዘሎ ዘመስከረ ተቓዳማይ እዩ። እዚ ተቓዳማይ ንኣምስተል ጎልድ ሬስ ንምዕዋት እንታይ ከም ዘድሊ ኣጥዕዩ ዝፈልጥ ተቓዳማይ እዩ። ምኽንያቱ ኣብ 2021 ነዚ ውድድር ተዓዊትሉ ዝነበረ ተቓዳማይ እዩ። ራብዓይ ኣየርላንዳዊ ቤን ሄሊ። ስሎቬንያዊ ታደይ ፖጋቻር ኣብ 2023 ኣብ ፋልማይ ሱታፊኡ ኣብዚ ውድድር ኣብ ዝተዓወተሉ፣ እቲ ቀንዲ ተወዳዳሪ ኮይኑ ነቲ ስሎቬንያዊ ተሃሊኹ ዝወዓለ ተቓዳማይ እንተነይሩ ኣየርላንዳዊ ቤን ሄሊ እዩ። ኣብቲ ውድድር ቤን ሄሊ ብታደይ ፖጋቻ ብ38 ካልኢታት ጥራይ ተበሊጹ ካልኣይ ተርታ ሒዙ። ቤን ሄሊ ኣብ ባስኪ ካንትሪ ድሕሪ ዘርኣዮ ተኣምራታዊ ቁመና'ዩ ናብዚ ውድድር ኣቕኒዑ ዘሎ። ኣብ ሓምሻይ መድረኽ ናይቲ ውድድር ን50 ኪሎ ሜተራት ኣጥቂዑ ድሕሪ ምዕዋቱ፣ ድሕሪ ሓደ መዓልቲ እውን ኣብ ንግስቲ መድረኽ ናይቲ ውድድር ሳልሳይ ተርታ ምሓዙ ኣይርሳዕን። ሓምሻይ ቤልጁማዊ ቲየስ ቤኖት። ቲም ቪዝማ ኣብዚ ኣብ ሃገራት ዝካየድ ዝዓበየ ናይ ክላሲክ ውድድር ካብቲ ኣስጋኢት ጋንታ ገይርዋ ዘሎ ረቋሒ፣ ኣብ ሕቑፋኣ ንከም ዎንት ቫን ኣርትን ቲየስ ቤኖትን ዝኣመሰሉ ናይ ክላሲክ ውድድራት ተቐዳደምቲ ሒዛ ብምህላዋ እዩ። ኣብዚ ግዜ ኣብ ብሉጽ ቁመና ዝርከብ ቤኖት ቅድሚ ክልተ ሳምንታት ኣብ ዘካየዶ ናይ ሞኒመንት ውድድር ዙር ፍላንደርስ ሻዱሻይ ተርታ ሒዙ ምንባሩ ዝዝከር እዩ። ቲየስ ቤኖት ኣቐዲሙ ኣብ ኣምስተል ጎልድ ሬስ ክልተ ግዜ ዝተወዳደረ ኮይኑ፣ ኣብ ክልቲኡ ድማ ተመሳሳሊ ሳልሳይ ደረጃ ብምሓዝ እዩ ኣብ ፖድየም ደይቡ። ስለዚ እዚ ተቓዳማይ ልዕሊ ዝኾነ ግዜ ናይ ዓወት ጽምኢ ሒዞም ናብዚ ውድድር ይኣትዉ ካብ ዘለዉ ተቐዳደምቲ ይሰርዖም። ካልእ ኣብዚ ውድድር ዝህሉ ጽቡቕ ዜና፣ ሻምፒዮን ኤርትራ ናትናኤል ተስፋጽዮን ልክዕ ድሕሪ ሓደ ወርሒ ብመንገዲ እዚ ናይ ክላሲክ ውድድር ናብ ውድድራት ምምላስ እዩ። ናትናኤል ተስፋጽዮን ኣብዚ ዓመት ብሰንኪ ዘጋጠሞ ተደጋጋሚ መውደቕትታት ነቲ ዘውዲ ሻምፒዮን ኤርትራ ዝደፍኣሉ ቁመና ክረክብ ተጸጊሙ ኣሎ። ናትናኤል ንመወዳእታ ግዜ ኣብ 19 መጋቢት ኣብ ናይ ሓደ መዓልቲ ውድድር ሚላን ቶሪኖ ዝተወዳደረ ኮይኑ፣ ኣብታ ውድድር ድማ መበል 80 ተርታ ሒዙ ውድድሩ ምዝዛሙ ኣይርሳዕን። ናይ ዝሓለፈ ዓመት ክብሪ ሻምፒዮን ኤርትራ ንምዕቃብ ኣብ ወርሒ ሰነ ዓቢ ብድሆ ዝጽበዮ ዘሎ ናትናኤል ተስፋጽዮን፣ ኣብዚ ናይ ውድድር ዓመት ብማልያ ሓዳስ ክለቡ ሞቪስታር ኣብ 21 ውድድራት ጥራይ እዩ ተሳቲፉ። ብድምር ኣብዞም ውድድራት ድማ 96 ናይ UCI ነጥቢ ኣኪቡ። ፈረንሳዊ ኣባል FDJ ጉላመ ማርቲን ኣብ ካልኣይ ተኸታታሊ ውድድሩ ቀዳማይ ኮይኑ ተዓዊቱ። ጉላመ ማርቲን ኣብቲ ኣብ ፈረንሳ ዝተኻየደ ቱር ዱ ጁራ ሳይክሊስት እዩ ደጊሙ ቀዳማይ ኮይኑ ተዓዊቱ። ኣብዚ ናይ ሓደ መዓልቲ ውድድር ተቐዳደምቲ 176.4 ኪሎ ሜተር ዝርሕቐታ ውድድር እዮም ኣካይዶም። ትማሊ ንግራንደ ቤሳንኮን ዱቦስ ቀዳማይ ኮይኑ ተዓዊትሉ ዝነበረ ጉላመ ማርቲን ድማ ንውድድሩ ብ4 ሰዓትን 29 ደቂቕን 45 ካልኢትን ብምዝዛሙ ቀዳማይ ኮይኑ ተዓዊቱ። ወዲ ሃገሩ ኣባል AG2R ክለመንት በርተት ብተመሳሳሊ ግዜ ካልኣይ ተርታ ክሕዝ እንከሎ፣ እስጳኛዊ ኣባል ቡርጎስ ማኑኤል ዲያዝ ድማ ብ18 ካልኢታት ድሒሩ ሳልሳይ ተርታ ሒዙ። ኣብዞም ኣብ ፈረንሳ ዝካየዱ ዘለዉ ናይ ሓደ መዓልቲ ውድድራት ምስ ጀርመናዊት ጋንታ ባይክኤድ ብምዃን ኣብ ምስታፍ ዝርከብ ኤርትራዊ ዳዊት የማነ ካብ ዕዉት ብ4 ደቂቕን 23 ካልኢትን ድሒሩ መበል 34 ተርታ ሒዙ ውድድሩ ዛዚሙ ኣሎ። ኣብ መወዳእታ ዜና ኣትሌቲክስ። ሎሚ ቀዳም 19 ሚያዝያ ኣብ ዝተኻየደ ውድድር 5000 ሜትሮ ቦስቶን ማራቶን ኤርትራዊ ኣትሌት ዳዊት ሰዓረ ቀዳማይ ኮይኑ ተዓዊቱ። እዚ ወዲ 20 ዓመት ኣትሌት ዳዊት ሰዓረ ኣብዚ ውድድር ምስ ሓያላት ተቐዳደምቲ ዓለምና ተወዳዲሩ ብተኣምር ዝኾነ ብቕዓት ንውድድሩ ብ13:33 ብምዝዛሙ ክዕወት ክኢሉ። ሓደ ካብቶም ውልዶ ኤርትራውያን ኣትሌታት ዝኾነ ወዲ 20 ዓመት ዳዊት ሰዓረ ኣብቲ ኣካል መበል 129 ሕታሙ ሰኑይ ዘእንግድ ቦስቶን ማራቶን ዝኾነ ናይ 5 ኪሎ ሜትር ጉያ ቦስቶኒ ቀዳማይ ኮይኑ ውድድሩ ዛዚሙ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶና ኣብዚ ንዛዝም። ብምክትታልኩም ኣዚና ነመስግን። ሰላም።